ወዲ ድንቁር እንታይ ኢሉ? ሳዋ ሽኮር ዓዱ ዓዲ ተከሌዛን እዩ፣ ረኣይዎ፣ ወዲ ዓዲ ተከሌዛን እዩ፣ ፋራ እዩ። እዚ እንድዒ ወላ በቲ ደረጃ ባዕልኹም ምዘንዎ፣ ናባኹም እየ ድገድፎ ኣነ። ፋራ እዩ፣ ክስታይ እዩ ኢልካ ክትዛረብ፣ ዓዱ ኣብ ከምዚ ኢሉ ክዛረብ። ሓደ ብዓዲ ድዛረብ ጀነራል እንታይ ኢሉ ነይሩ ኣብ ዘረብኡ ሓደ ግዜ? ብዓዲ ክዛረብ ዝውዕል ሰብ ደረጃ ንቕሓቱ ድሩት እዩ። ኣስተውዕሉላ፣ ዓዲ ዓዲ ክብል ዝውዕል ሰብ ደረጃ ንቕሓቱ ስሩዝ ወይ ዘየለ ሰብ ምህሙን እዩ እዚ። ወላ ኣነ እውን ይብሎ እየ። እንታይ እዩ ዓዲ? ኣነ 91 ተጋደልቲ ክኣትዉ ከለዉ ሲ፣ ኣበይ ዓድኻ ትብሎ ሓደ ተጋዳላይ ሲ ኤርትራ ብለካ። ዋ፣ እንታይ እዮም ኮይኖም ዓዲ የብሎም እንድዮም ኤርትራ ዝብሉ ብል ነይረ ሽዑ። ግን ንእሽተይ ስለ ዝነበርኩ ይኸውን። ክትሪኦ ከለኻ ግን ሕጂ ኣነ ንዓኻ እየ እታ መልሲ ዝበካ ዘለኹ። ዓደይ ንዓኻ ድምልከት ኣይኮነን። ዓዲ ተከሌዛን ዝበልካዮ ዓዲ ጀጋኑ እዩ፣ ተማሂረሉ እየ። እምባትካላ እውን 7 ዓመት ገይረ። ደቀምሓረ ከዓ 10 ዓመት። ኩሉ ዓደይ እዩ ንዓይ። መበቆል ዓደይ ግን ኣየገድሰካን እዩ። ኤርትራዊ ምዃነይ ጥራሕ ፍለጥ። ኣነ ወዲ ክልተ መዝበጥ እየ ብኤርትራ። ባዕልኻ ኣምጺእኻያ ነይርካ ብሓንቲ፣ መንነት ክፈልጥ ዝደሊ እዩ ሳዋ ሽኮር ኤርትራዊ እንድዩ ኢልካ ባዕልኻ። በቃ እሳ እንደ ደምድማ ኤርትራዊ እንድዩ ሳዋ ተልካ ብዛዕባ እቶም ኤርትራውያን ከዓ ክዛረብ ሱቕ በል እስኻ። እቶም ሓተላ ረሓቑ እየ ኢለኩም ኣይተጻረፍኩን። ስለዚ ኣብ ከምዚ ህሞት ኣዋዕ ነብሰክ እየ ድብለካ ሕጂ ከማን። ምኽንያቱ ከምዚ ናትካ ክትጻረፍ ገለገለ ኣይጻረፈካን እየ ኢለካ። ሰራዊት ኤርትራ እየ። ብዲስፕሊን ብስነ ምግባር ተሞልሞልኩ ሰብ እየ። ስለዚ ኣታ ከምዚ ሓንቲ እንታይ ኢልካ ነይርካ? ስርዓት ህግደፍ እዮም ልኢኾሞ ንክትጻረፍ። ዋኣታ ይጸፍዑኒ እምበር ንዓይ ምሳኻ ክጻረፍ ክርእዩኒ ከለዉ ይጸርፉኒ። ምኽንያቱ ወዲቕካ ኣለኻ፣ ናበይ ገጽካ ትወርድ ኣለኻ ኢሎም ንዓይ እዮም ድሃርሙ ንሶም። ንዓኻ ክጸርፈካ ይልእኹኒ። ኣበይ ኣለኻ ዘይፈልጡኻ? እንታይ ትገብሩ? እንታይ ብዛዕባኹም እዝኒ ዘይብሎም ንሶም። ኣብ ልምዓትን ኣብ ህንጸትን ኣሎ ህግደፍ። ብዛዕባኻ ዝዛረብ ሰብ ኣይኮነን። እንተ ንዓይ ግን ብሰለስተ ኣርባዕተ ሓለፍቲ ውርደት መጺእኒ እዩ። ስራሕካ ዘይትሰርሕ ምስዚኦም ትጻረፍ ደኣ እምበር ንዓኻ ክጸርፈካ ዝልእከኒ ህግደፍ የለን። ስለዚ ኣነ ኸኣ ክጸርፈካ ኣይኮንኩን ኢለካ ድሕሪ ወርሒ። እንታይነትኩም ጭብጥኹም ከምጽኣልኩም እየ። ተጸበዩኒ። ኖ ስቕ ኢልና ኣለና እንተልኩም ግን ስቕ ክብል እየ ኢለኩም። ስለዚ ስቕ ተልኩም ጽቡቕ። ሶል ሚድያ እንታይ ኢሉ ሰሚዐ ሲ ቀዲምኒ፣ ከምዚ ድርሰተይ ድወሰደለይ ከማን መሲልኒ። ንኣበከነ ንሰልጠነ ሲ፣ ኣቲ በዓል እዚኦም እንታይ ኢልክዮም ኣቲ መድህን ሓፍተይ ትሓትዮም፣ ኣእዱግ እኮ እዮም እዚኦም ኢሉ። ዋ፣ ኣእዱግ እኮ ሶል ሚድያ ተጋጊኻ፣ ኣድጊ ጸዓን እንድዩ። ካብ ዓውዲ እንድዩ እኽሊ ደእቱ፣ ማይ እንድዩ ዘምጽእ ካብ ሩባ። ኣድጊ እኮ ደሓን እዩ። ምኽንያቱ እዚኦም ምስቲ ዘየለዉ ደኣ ካልእ መሃዘሎም እምበር፣ ኣድጊ ደኣ እሞ ብዕራይ እኮ ሸቲቱ ነታ ላም ናይ ወርሒ ጥንሲ ከም ዘለዋ ተፈሊጡ ይቀርባን እዩ። በዓል እዚኦም እኮ ምስኦም ክትድምሮም ምስቶም እንስሳታት የለውን እዞም ሰባት እዚኦም። ስለዚ ወዲ ድንቁር ሓወይ፣ ኣነ ብጭብጥን እንካን ሃባን እያ፣ መሜን በቂጸን እየ ድዛረብ። ኣታ ከምዚ፣ ኣታ ከምዚ፣ ኣታ ከምዚ ኣይብለካን እየ ንዓኻ። ሓደ ንዓኻ ከም ሰብ፣ ከምዚ እንጣጢዕ ክትቆልዎ ጸኒሕካ ነጢራ ትኸይድ ሓንቲ እሞ ገለ ትርጉም፣ እሳ ነጢራ እንታይ ክስታይ ኣለዋ? ወላ ሓንቲ እኮ የብላን እታ እንጣጢዕ፣ ሓንቲ እያ። ወላ ተጎዲኣ እውን ተምጽኦ ለውጢ ስለ ዘይብላ፣ እስኻ የለኻን የለኹምን። ከምቲ ሓደ ዝበለኩም፣ ሰለስቴኹም ተሸጥኩም ኢኹም ናብ ካልእ። ትግራይ እውን ምቕባል ኣብያትኩም እያ፣ ንሽዋ ገጽኩም ኪዱ። ሽዋ እንድሕራይ ከምቲ ሶሎ ዝበሎ ከዓ ኦሮሞ ገጽኩም ትኸዱ፣ ወላ ሓንቲ ትርጉም የብልኩምን። ስለዚ ኣዋዕ ነብሰክ፣ ኣብ ጸርፊ የለናን፣ ጸርፊ ቋርጽ፣ ወድእ ጥራሕ እየ ድብለካ። ሕራይ ካልእ ንእግረ መገደይ ድራር ብጣዕሚ እየ ዘድንቐካ ኣነ፣ ገሊጸካ እውን ነይረ ኣብቲ ዝሓለፈ። እታ በለስ ንእሻትካ ግዲ ኮይና መልሲ ኣይሃብካንን። ደሓን ግን ካብ በለስ ንላዕሊ ብልቢ ዘድንቐካ ርእስኻ ይኣምነሉ እየ። ኣብዛ ዝሰማዕኩዋ ለንቅነ ናይ ነሽነሽ ድመለስካዮ ግን ምስ ደረጃኻ ደይከይድ ቁሩብ ፈኺሳህኒ እሞ ካብ ከምኡኢታት ኣብቲ ሚድያኻ እለዮ። ነሽነሽ መን እዩ? እንታይ እዩ? ሰብ ኣቦይ ከምዚ ኮይኑ፣ ኣቦኡ ከምኡ ተኾይኑ ከምዚ ምሽ ኣሎ፣ ወደይ ከምዚ ኮይኑስ ሓግዙኒ እባ ገለ ኢልካ ጨርቂ ጌርካ ድልመን ወይ ይለምን። እንታይ ኣእተወካ እስኻ ኣብቲ ሚድያኻ ብዛዕባ ነሽነሽ? ሓንቲ ዝቐየመትኒ ኣነ ክነግረካ ድራር ኣድላይ ኣይኮነን። ኣነ ሳዋ ሽኮር ኣብ ውሽጢ ኤርትራ ኣለኹ። ኣብ ድፋዕ ኣለኹ ኣነ ብረተይ ሒዘ። ኣነ ኣብ ድፋዕ ከለኹ ኣቦይ ተበዲሉ ይድቕደቕ። ሳዋ ሽኮር ኣብ ድፋዕ ኣሎ ምክልኻል እሞ ኣቦ ሳዋ ሽኮር ከይተኣስሮ ከምኡ ድበሃል ነገር የለን። ነሽነሽ ከኣ ኖርማል እየ ድፈልጦ ኢልካ። ኮሜድያን እዩ እምበር ብዙሕ እኳ ኣይኮነን። ሓደ ግዜ ግን ትግራይ ትዕወት ይብል ነይሩ ኢልካ። ልዕሊ ትግራይ ትዕወት እንድሕር ኢሉ እንታይ ደኣ ክኸውን ትደልዮ ኣለኻ ማለት እዩ? መን ምዃኑ ከ ፈሊጥካዮ ኣለኻ ዶ? ሕጂ ብዛዕባ ከምኦም እዞም ሓተላ ኣይተልዕል፣ ደረጃኻሲ ክሳይ ከይገብሩኻ ከይቅንሱኻ ድራር ሓወይ፣ በቲ ዘለኻዮ ጥራሕ ቀጽል። ዘይንፈልጦ ካልእ ምዕባለታት ዓለም ትተምጽኣልና ትነግረና፣ ኣብ ከምኡ ኣቲኻ ተዛረብ። ነሽነሽ እንድሕር ኣይወሪድካ፣ ሓደ ሰብሲ ሽንቲ ደገ ይወጽእ ንቐልቀል፣ ደሓር ስሪኡ ዓጢቑ ይኸይድ። ይግደሰላ ድዩ ነታ ድገደፋ ቀልቀል? ኣይግደሰላን እዩ ዝኾነ ሰብ። ከምኡ ሕሰቦ ንዕኡ። የለውን። እዚኦም ብኸብዶም ተዓሲቦም ተሸይጦም እዮም። ተነፊዮም ከኣ ሕጂ ተበቂጾም ከም ሕርጭ ከኣ ህልም ኢሎም ኣለዉ። ህልም ንኽብሉ ንስኻ ንምንታይ ነዚኦም ኣይተልዕል በጃኻ። ኣነ እቲ ነሽነሽ ድራር ስለ ዘልዓልካዮ እየ ዘልዕሎ ዘለኹ። ደሓር ንመንግስቲ ንምክፋእ ኢልካ ይኣስር እዩ። እንተበዲልካ ደኣ ኣስር። ካብ ጎደና ስሒቡ ደኣስር መንግስቲ ግን የብልናን፣ ክትፈልጥ ንእግረ መገድኻ። ሓንቲ እታ ድበልኩኻ እንተ ተረዲኣትካ ትረዳእኻ። ኣነ ኣብ ውሽጢ ኤርትራ ኣብ ሚኒስትሪ ምክልኻል ኣለኹ። ኣደ ሳዋ ሽኮር እንተበዲላ ትኣቱ እያ። በቲ ጌጋኣ ኸኣ ፍርዳ ትወስድ። ኣቡኡ እንተበዲሉ ኸኣ ኣቡኡ ነሽነሽ ደገ ስለ ዘሎሲ ኣቡኡ ደሓን ግደፍዎ። ኣብቲ ናይ ድራር ሚድያ ኸኣ ዓበይቲ እንታይ ገይሮም ስለ ዝበለ ድራርሲ ኣቦ ከምኡ ዝበሃል ኣብ ኤርትራ ኣይሰርሕን እዩ፣ ጽንጽዋይ ከይንድርበሽ። ሕጂ እዚ ፕሮፓጋንዳ ነቲ መንግስቲ ንኸፈኻፍእ ገለ ኢሉ ደልዓላ እንድዩ፣ እሱ ከምኡ እዩ። ስለዚ ነሽነሽ ከምታ ናይ ቀደምካ ናይ ጥኑሳት ሕሩሳት፣ ክስቶ ጠኒሳ ክስቶ ሓሪሳ ከምኡ እዩ ታሪኩም፣ ከምኡ እንዶ ስርሑ። እንታይ ኣተወኩም ኣብ ደይ ተደለየ ኣቦይ ከምዚ ኮይኑ፣ ደይ ከምዚ ኮይና። ወይ ከዓ ለምኑ። ንምንታይ ከምዚ ኣውፂእኹም ኣለኹም ርዳእና። እታ ትውትፈልኩም ድነበረት ውድብ ናይ ትግራይ ድያ ናይ መን እያ ፋሕ ፋሕ ስለ ዝበሉ፣ ሓሰይ ተሳኢኑ ድብላዕ። እቕረ ኢልካ ዓድኻ መፂኻ ማሸላኻ ብላዕ ኣብዚ። በዛ ዓላ ተኸድካ ከዓ ጣፍ ኣለካ ጣፍካ ብላዕ። ኣብኡ ኮንካ ሃለውለው ኣይትበል። ደሓር ሽሕ ግዜ ድብላ ኣነ ብድላይካ ተላገጽ። ከምዚ ወዲ ድንቁር ዝጸረፈኒ፣ ጽረፍ እንደ ድላይካ።